ተጋጊኹም እዮም። ናይ ትግራይ ትውልዲ ይሃልዎ፣ ናይ ኦሮሞ ትውልዲ ይሃልዎ፣ ናይ ኣምሓራይ ትውልዲ ይሃልዎ፣ ናይ ናይጀርያ ትውልዲ ይሃልዎ፣ ኤርትራዊ እዩ። ከም ቢንያም መጠን ንኤርትራ ወኪለ ይወዳደር ኣለኹ። ትግራይ ትግርኛ እዮም። ንትግራይ ዝሰርሑ እዮም። ዕሱባት እዮም። ናይ ምንታይ እዩ? ሓሶት እዩ፣ ኩሉ ነገር ድራማ እዩ፣ በቃ ሙቪ። ሓንቲ መዓልቲ ኤርትራ ትተዓወት ኢሎም ባንዴራና ሒዞማ መጺኦም ኣይፈልጡን እዮም። ኣበይ ኣለኹም እቶም ዓሚ እምኒ ትድርብዩ ዝነበርኩም ለብዘበን ምስ ህዝብና ኢልኩም ዝመጻእኹም በቲ ኣለኹም። ኣብ ትግራይ ዝሓለፈ 20 ዓመት እንታይ እዩ ተገይሩ? ንተጋሩ ከም ሰይጣን ጌርኩም ትርእይዎም ኤርትራውያን ገለገለ ተመለሱ ተነስሑ ጥራይ ክብለኩም ደሊ። ገና ከዕውደኩም እየ፣ ጨርቅኹም ከደርብየኩም እየ ይብለኩም ኣለኹ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከም ተለሙድ ብሓዱሽ ቪድዮ መጺአኩም ዘለኹ ማለት እዩ። ኣብ ናይ ሎማዓንቲ ቪድዮ ብዙሓት ቁም ነገራትን ወግዕታትን ሒዝና ኢና ከተፍ ኢልና ዘለና። ሓደሽቲ ኢኹም ነዚ ቻነል እዚ ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ብራቮ፣ keep continue shining, sharing truth program. I will share the truth and the reality. በቃ ስለዚ ሕጂ ንስኻ clear and clean mind. I would not comment ኢሉ። Don't comment. I really accept that. It's your point of view, man or woman, I don't know. But I really respect what you are saying to me. Let's go! ዝገርም እዩ። ንኺድ እስከ። ተጋጊኹም እዮም። ኣታ ንዓና ድዮም በለው። ደይ ዝበላ ይበላ ክሓድር እየ ጓይላ ኢልዎ። በቃ ስለዚ ፍትሒ ይብል ኣሎ። ኣታ ንቢንያም ድዮም ተጋግዮም እዮም ኢልና፣ ንሕና እኳ ኣይተጋገና፣ ንቢንያም ኢና እንኳዕ ሰዓረ ኢልና፣ እንኳዕ ተዓወተ ኢልና ማለት እዩ። ስለዚ ኣታ ንቢንያም ድዮም ተጋግዮም እዮም ዝብለና ዘሎ ሲ ነቶም ቢንያም ትግራዋይ እዩ ዶ፣ ቢንያም ኣኽሱማዊ እዩ፣ ቢንያም ኣስመረይቲ ኤርትራዊ ተወሊዱ ዝዓበየ እዩ ዶ፣ ቢንያም ገጀረት ንእሽተይ ዝብሉ ዘለዉ ንዕኦም ኢኻ ከምኡ ኢልካ ትነግሮም። ዝገርም እዩ። ንኺድ እስከ። ንሱ ዘይበሎ ዘይኣመኖ ለልዕል ለብል ካብ ፂኻ ግን ሓደ ካብ መንገዲ ካብ ፅርግያ ንዓስኪ ናይ ብንያም ስእሊ ገይርካ ከተማ መቐለ ዘውር ነይርካ መቐደማይ እሞ ብንያም እንታይ እዩ? ሓወቡኡ እየ ወይለ እሞ ትግራዋይ እዩ። በቃ ታሕጓስ ጭድድ ፍንፅሕቲ ትግራዋይ በቃ። ዋ ኣንታ ወደይ እዚ ሰብ እዚ ኤርትራዊ እዩ። ኤርትራዊ እዩ። ናይ ትግራይ ትውልዲ ይሃልዎ፣ ናይ ኦሮሞ ትውልዲ ይሃልዎ፣ ናይ ኣምሓራይ ትውልዲ ይሃልዎ፣ ናይ ናይጀርያ ትውልዲ ይሃልዎ፣ ናይ ግብፂ ትውልዲ ይሃልዎ፣ ኤርትራዊ እዩ። ተወዲኡ ኣሎ። ክዋለድ እምበር እንታይ ኢላ ዘይዋለድ ዳ? 3000 ዓመት ብሓባር ተቐሚጥካ ምስ ኤርትራዊ ደኣ እሞ ክትዋለድ ኢኻ እምበር ዘይተዋለድካ ደኣ እሞ ከመይ ኢልካ ትሓልፍ? እስ ናሽናሊ ሰርሖም ኤርትራውያን ሃገር ኣላቶም፣ ዓዲ ኣላቶም። ትጸብቕ ትሕመቕ ንእመነላ ኣይንእመነላ። ሰብ ዓዱ ምዃኑ ዝፍለጥ እንታይ እዩ? ብዝረኽቦም ጥቕምታት፣ ብዝሰርሖም፣ ብዝዋፅኦም ሓላፍነታትን ብዝረኽቦም መሰላትን እዩ ማለት እዩ። ግቡእ ይዋፃእ መሰል እዩ ሓትት ምሽ ክመርፅ ክምረፅ ዩኒቨርሳል ሳፍሬጅ ኣብ ዝበፅሐሉ እዋን ማለት እዩ። ዕድሚኡ ምስ ኣኸለ ይመርፅ ዶ ይምረፅ ዶ? ማሕበረ ልምዓት ማሕበራዊ እንታይ ዝበሃል ናብራታት ብምልኦም ወይ ከዓ ማሕበራዊ ንጥፈታት ብምልኦም ኣብ ዝፍፅመሉ እዋን ሰባት ንዕኡ ይተሓባበርዎ ዶ? ከም ኖርማል ከምቲ ስነ ስርዓት ዘለዎ ናይ ዜጋ ኣገልግሎት ይወሃቦ ዶ? ካብ ካልኦት ዜጋታት ብታሕቲ ዓይኒ ወይ ከዓ ብሕልፊ ዓይኒ ዝረአ ዘይክኸውን ይኽእል፣ ግን ብማዕረ ይረአ ዶ? ገለ ዝብሉ እዮም። እዚኣቶም እንተሊኦሞ ወዲ ዓዲ እዩ ቢንያም። ኣብዚ ትውልዲ ክህልዎ ይኽእል እዩ። ትውልዲ ዘለዎም መዓት እዮም። ትውልዲ ክህልዎ ይኽእል እዩ። ዋላ ኣቦኡ፣ ዋላ እናሓጉ፣ ዋላ ሓትንኡ ኣብዚ ክህልዉ ይኽእል እዮም። ዘይብሉ ሰብ ኣይነበረን ማለት እዩ። ሕጂ ካብ ብሄረ ትግርኛ ጸዊዕኻ ኩሎም ነይርዎም እዩ። ሕጂ እውን ኣለዎም እዩ ማለት እዩ። ዝፈሓቕ ነገር ኣይኮነን። እዚ ሪያሊቲ እዩ። ግን ተተወሊዱ ኣብዚ ትግራዋይ እዩ። ኣብኡ ተተወሊዱ ኤርትራዊ እዩ። ስለዚ ትውልዲ መንነት ንሕና በቶም ዝወለድዎ በቶም ገለ ዝበልዎ ኢና እምበር ዜግነት ተዋህቦ ዓዲ ኣይኮንናን ንወግዕ ዘለና። ሕጂ ማ ኣብ ካሊእ ዓዲ እውን እዩ ዘሎ ጠቕሊሉ ማለት እዩ። ሶ ብኸምዚ ኢና ንኣምን። ሳይክል ተወዳዳራይ እንድሕር ደኣ ብርቂ ኮይኑ ካብ ኤርትራ ደሊኻ ደላሊኻ ዓሌት ፈቲሽካ ትግራዋይ እያ ንእሽተይ ዓፅመላቲ እሞ ብኡ ክንኮርዕ ኢልካ ትፅዋዕና እንድሕር ኮንካስ ኦሪጂናል ትግራዋይ ምሳኻ ዝዓበየ ሓመድ እናጨቆ ከሎ ምሳኻ ኣብ ሓደ ባሕሪ እናሓመስኩም ኣብ ሓደ ቀላይ እናሓመስኩም ኦኬ ቆሎ ተኻፊልኩም ካብ ጅባኹም እናለቐምኩም ዝዓበኹም ንፉዕ ስኡሊ በቃ ዝወፀሉ ዕዉት ተወዳዳራይ ከሎ ዓድኻ ተደርብዮ ጭቃ ንዑ እስከ ልዕሎ ሓፍ ኣብሎ እስኪ ኣብ ፅቡቕ ደረጃ ክበፅሕ እስኪ ግበሮ ነው። ዝገርም እዩ። ንኺድ እስከ። ኣብ ኤርትራ ሓሳብና ይስማዕን ማለት ኣይኮነን። ግን ድማ ሻዕብያ ከ ቀንዲ ዕላምኦም ንዑ ካብ ኣየር ኣውሪዶም የዋጃብርዎ ማለት እዩ። ትግራይ ትግርኛ እዮም፣ ንትግራይ ዝሰርሑ እዮም፣ ዕሱባት እዮም፣ ሃይማኖታውያን እዮም፣ ኣውራጃውያን እዮም፣ ከምዚ እዮም እንዳበሉ ነቲ ቀንዲ ናይ ፖለቲካ ሕቶ ዕላማና ስለ ዘዋጃብርዎ። ካብቲ ዝወደቀ ውድቀት ናይ ትግራዋይ ካብኡ ላዕሊ ልዕሊ ምንም ነገር ክትሪኦ ኣብቲ ወፍሪ ሰላም ባያ። እዞም ሰባት እዚኦም ትግራይ ትዕወት ይብሉ ባዕላቶም። ወፍሪ ሰላም ኢሎም ከዓ ባዕሎም ያኽብሩ። እቲ ወፍሪ ሰላም ምስ መን ዝግበር? መን እዩ ተፃሊኡ ዘሎ? እንድሕር ሰላም ሃልዮም እዞም ኣካላት እዚኦም ናይ ምንታይ ወፍሪ ሰላም እዩ? ናይ ምንታይ እዩ? ሓሶት እዩ፣ ኩሉ ነገር ድራማ እዩ። በቃ ሙቪ ኣብዚ ሚድያ እዚ በቃ ከም ሸንካ ዓት እዚ ኩሉ ሚልዮን ህዝቢ ከፊልካ ከዓ ትግራዋይ ስቕ ኢልካ ትተርፍ ማለት ትወድቕ። So ናይ ውድቀት ፖለቲካ እዩ፣ ወላ ሓንቲ ነገር የብሎም። ትግራይ ትዕወት ክብሉ ከለዉ፣ ተጋሩ ኢና ክብሉ ከለዉ ህግደፍ ክሕርቁ ጥራሕ እዮም። ክልተ ኣብ ኲናት ዝነበራ ትማሊ ኣብ ዓውደ ኲናት ዝነበራ ወይ ከዓ ኲናት ነይርወን ኣብ ክልተ ሃገራት ካብ ኲናት ትማሊ ትማሊ ማለት እዩ ኣብ ተርማዝ ገለ ኢልና ንገልፆ ምናልባት ድሕሪ እቲ ናይ ኲናት ፅባሕ ከይደን ተዓሪቐን ብዘይ መተዓረቂ ክሻማገላ ይኽእላ እየን። ንምንታይ ደኣ ናብ ኲናት ኣትየን? ብሓፂሩ እዚኦም መተዓረቂ ሓሳብ ሒዞም ድሕሪ መፂኦም ሰላም ኣብ ምፍጣር ሒዞሞ ዝመፁ ብርጌድ ንሓመዱ ንዓኻ ክሕጉሰካ እዩ ዝግባእ። ንስኻ ሕጂ ኣብቲ ሽዑ እዋን ከም ዜጋ ክንቅፅል ኢና ዘይክንቅፅል ኣይፍለጥን ዝነበረ ኩነታት ማለት እዩ። ቅድሚ 3 ዓመት ኦሬዲ ንሕና ዕድላትና ሲ ኣብ ሕድሕድ ኣብ ትትኮስ ሓንቲ መድፍዕን ኣብ ትበርር ጥይትን ኮይኑ ናይ ሓደ ትግራዋይ ህይወት እንድሕር ዕድሉ በዚኣ ፐርሰንት ትውሰን እንድሕር ደኣ ኮይና እታ ሽግር ንሕና መፍትሒ ክነምፀላ ኣይንኽእል። ምክንያቱ ንሕና ኦሬዲ ኣብቲ ሽግር ኢንቮልቭድ ዝኾንና ኣብኡ ኣቲና ዘለና ሰባት ኢና። ተረዲእካ ድዩ? ናይ ባዕሉ ወፍሪ ፖለቲካ ስቕ ኢልካ ሕጂ ባሕሪ ትግራዋይ በቃ ይግብኦ እዩ፣ ትግራዋይ ባሕሪ ናይ ባዕሉ እዩ። ሓደ ኣብቶም ውድባት ከድካ ተን ማኒፌስቶ ተሪኢኻየን ሓደ ስኢሉ ንትግራይ ባሕሪ ዝግባእ ኢሉ ኣብ ማኒፌስቶ ዝፀሓፈ ኣካል የለን። ሕጂ በቲ ሽዑ ግዜ ድምፂ ዝኾኑ ሓርነት ናይ ህዝቦም ንፃነት ናይ ህዝቦም ወኪሎም በይናቶም ከም በዓል ስታሊን ገብረስላሴ ዝኣመሰሉ ከም በዓል ኣማኑኤል ኣሰና ዝኣመሰሉ ትውልዲ ይሃልዎም ኣይሃልዎም ብዘየገድስ ከም በዓል ተፈታዊ ቶክሾው ዝተፈላለዩ ሚድያታት ይከኣሎ ነሽነሽ ኩሎም ተመውዚ ዘለዉ ማለት እዩ። በዓል ዳን ወዲ መምህር ብዝመሰሎም በታ ንሳቶም ዝኽእልዋ ዝበሃሉ ኣብ ሚድያ ዝነጥፉ ሰባት ርኢና ኢና ንሰላም ክዝምሩ ማለት እዩ። ሶ ኣብዚ ጉዳይ እዚ ዝቃለሱ ዝፀንሑ ሰባት ሕጂ በርደግ ኢልካ መፂኻ ንስኻ ከም ደስ ዝበለካ ሓምሊ ምስ ኣኽረመስ ዒልዎ ጉረምረመ ዝበሃል ዘሎ ዒልዎ ዝበፅሕ መስከረም እዩ ማለት እዩ። ዘኽረመካ ከዓ ሓምሊ እዩ። እንተኽሪሙካ ክሳብታ ዝኸረምካላ ዶ ትፀንሕ ኣመስጊንካ ከዓ ትቕፅል እዩ ዝግበአካ እታ መንገድኻ እምበር ተመሊስካ ንድሓር ሪትሮኣክቲቪቲ ኦፍ የለውስ ከይድካ ንድሓር ተመሊስካ ሲ ሕጊ ንባዕሉ እኳ ንድሓር ኣይሰርሕን። ንድሓር ተመሊስካ ሲ ወፍሪ ሰላም ክኸውን ኣይነበሮን ኢልካ ክትዛረብ ዝገርም እዩ። ንኺድ እስከ። እንኮ ኣነ እኮ ንምንታይ እዮም ትግራዎት ዝሕጉስኒ? እዚኦም ኣወዳት መራ እዮም ዝሕጉስኒ እዞም ተጋሩ፣ ብፍላይ ደቂ ተባዕትዮ። ሓንቲ መዓልቲ ኤርትራ ትተዓወት ኢሎም ባንዴራና ሒዞማ መፅኦም ኣይፈልጡን እዮም። ትግራይ ትተዓወት እንዳበሉ እዮም ድመፁና። ዝገርም እዩ። ንኺድ እስከ። ኣበይ ኣለኹም እቶም ዓሚ እምኒ ትድርብዩ ዝነበርኩም ለብዘበን ምስ ህዝብና ኢልኩም ትመጻእኹም በቲ ኣለኹም። ዓሚ በኽላባት ለብዘበን ምስ ደቂ ሰባት ንዘናጋዕ ኣለና ኢሎምኒ። ዓሚ በኽላባት ንምከስ ነርና ለብዘበን ምስ ህዝብና ንስሕቕ ኣለና ኢሎምኒ። እንኳዕ ሓጎሰኩም። እዋ፣ ዓብላ እስኪ እዚኣ። ከዛርቡና እንዲዮም ደልዮም። እስኪ። ተዛረብ። ለምለም ሰራየ እንከሎ ብድንጉሉ እንታይ ደኣ ኣሎ ናብ ወልዋሎ ዘሎ። ሰምሃር ደንከል ከሎ ናብ ማእከሉ እንታይ ደኣ ኣሎ ሽረ ሽረ ዝብሉ ከም ቆልዓ ብሽሮ ዝጥበሩ። ሽረ ደኣ ጽብቕቲ ዓዲ እንድያ። ወልዋሎ እውን ከዓ ጥሕሎን ሜስን ግዕዝምን ስለ ዘለዋ እዮም መፂኦማ ነይሮም። ብዝኾነ ዘርእሰናይ ከዓ እንታይ ገይሩ ማለት እዩ፣ ሓደ 2 ዓመት ወይ 1 ዓመት ዝኾነ ንሱ እውን ትፅርፍ ትፅርፍ ኣቢሉ ወይ ዝኾነ ንገለገሊኦም ከዓ ከምዚ ኢሉ ተመሊሱ የገልግል ኣሎ ማለት እዩ። ሕጂ ጽቡቕ ሓሳብ እዩ። ናብ ልብኻ እንተተመሊስካ ወይ ከዓ ዘይመሰለካ ዝነበረ ነገር እንድሕር ደኣ ናብ ጽቡቕ ኢልካ ተኣምነሉ እንተተመሊስካ ጽቡቕ እዩ። ብርጌድ ንሓመዱ ድዮም ክቕጽልዎ እቲ መንገድስ ተቓለስቲ ድዮም እንዳሰዓሩ ዝኸዱ ዘለውስ ወይ ከዓ ደገፍቲ እዮም ዝብል ከዓ ንግዜ ንገድፎ እንዳኾነ እዩ ዝኸይድ ማለት እዩ። ዝገርም እዩ። ንኺድ እስከ። ንተጋሩ ከም ሰይጣን ጌርኩም ትርእይዎም ኤርትራውያን ገለገለ ተመለሱ ተነስሑ ጥራይ ክብለኩም ደሊ። ህዝቢ ትግራይ ክነግረካ ኣይፈልጥካዮን ዘለኻ ኣብ ቅድሚ ኣምላኽ። ኣብኡ ኢና ነርና፣ ኣብ መዓስከር ኢና ነርና፣ ብበዓል መቐለ ገለመለ ሽረ ገለገለስ ኣብኡ ኢና ንውዕል ነርና፣ ኣብኡ ኢና ንኸይድ ነርና። ብጣዕሚ ጽቡቕ ስነ ልቦና ዘለዎም እዩ። ኣብ ቅድሚ ኣምላኽ እየ ዝብለኩም ዘለኹ። ጽቡቕ ስነ ልቦና ዘለዎም፣ ትሑት ልቢ ዘለዎም እዩ ተጋሩ። ኣይፈለጥካዮን። ትዕቢት ኣብ ልዕሊ ተጋሩ ክትረኽባ ኣይትኽእልን ኢኻ። ትዕቢት ዝበሃል የብሎም። ኣነ ክነግረካ፣ ብኻልእ ክትከሶም ትኽእል ኢኻ ንተጋሩ። ብኻልእ ክትከሶም ትኽእል ኢኻ። ኣነ ግን ዝረኣኽዎን ዝጠዓምክዎን ንምስክር ኣለኹ። ምስ ተጋሩ ኣብ መቐለ ይኹን ኣብ ሽረ ኣብ መዓስከራት ይኸይድን ይጓዓዝን ነይረ እየ። ትዕቢት ትበሃል የብሎም። ብጣዕሚ ብስነ ልቦና ትሑታት እዮም። ብጣዕሚ ትሑታት። ጎይታዋ እንዳበሉ፣ ጎይታ እንዳበሉ እዮም ዘኽብሩኻ ማለት እዩ። ብሓቂ እየ ዝብለካ ኣለኹ። ትዕቢት ኣብኦም ኣይትረኽባን ኢኻ። ጥዑማት እዮም ማለት እዩ ልቦም። ስነ ልቦና ሲ ብጣዕሚ በቃ በሊጾምና እዮም ዘለዉ። ኣነ ጻዕዳ ጻዕዳ እንድየ ዝዛረብ። ብስነ ልቦና ብጣዕሚ በሊጾምና ኣለዉ። ኣብቲ ናቶም ሽንግሩ ኣብቲ ናይ ደርፊ ውድድር ሲ ናይ ኤርትራውያን ደርፊ መጺኦም ደርፉልካ። ኣብ ኤርትራ ብዙሕ ከምኡ ኣይትርእን ኢኻ። ሓቂ ክንዛረብ ተኾይና። ትኽክል እዩ። እዚኣ ማለት ሓቂ ክንዛረብ እንድሕር ኮይና ኢልካ ኣይትፍርሓያ፣ ሓቂ እያ በቃ ባዕላ ማለት እዩ። ብዝኾነ ግን ድኽነት ንምጥፋእ ኣብ ዝቃለስ ሰብ ውሽጢ እንድሕር ኮይንካ እከለ እዩ ጸላኢና፣ እከለ በዚ ገይሩ መጸ፣ እከለ በዚ ኣተወ፣ ብላዕላይ ደኣተወ፣ ብታሕታይ ደኣተወ ዝርእየካ የለን። ኦሬዲ ሰስርሑ እዩ ዝሰርሕ ሰብ። ሓደ መንእሰይ እንድሕር ኮይኑ መጀመርታ ክጅምር ከሎ ናብ ሞተር፣ ካብ ሞተር ከዓ ናብ ባጃጅ፣ ካብ ባጃጅ ናብ መኪና፣ ከምኡ እንዳበለ ናብ ተሰሓቢት ዶ ገለ ገለ ዶ ናብ ዝብል ናይ ኢኮኖሚ እንታይ እዩ ዝበሃል ምውድዳራትን ልክዕ ከዓ ብዘይተረድእና መልክዑ ማለት እዩ። እቲ ንእሽለይ ካፒታሊስታዊ ኣተሓሳስባታት ገለ ብዝጸሉ መልክዑ ተወዳዲርካ ዝኾነ ነገር ወጺኻ በቃ ስዒርካ ገለ ከምዚ ዝኾነ ነገር ኣብ ምርካብ እዩ ዝነጥፍ ነይሩ እምበር እከለ ከምዚ እዩ ንእከለ ከምዚ ኢልካ ዳውን ግበሮ ጽረፎ ገለ ኣብ ዝብል ኣይነበረን። መዓዘ እዩ ተገልቢጡ ተልኩም ኣብዘን 3 ዓመት ዝሓለፈ ዓመታት ኩናት ምስ ኮነ እቲ ሰብ ከዓ ቶታሊ ናብ ሽግር ምስ ኣተወ ብድሕሪኡ ሽግር ናብ ዘይእትወካ ስለ ዘየለ ማለት እዩ። እቲ ሰብ ከዓ ንእሽለይ ተመሊሱ ናብታ ዝነበራ ኣተሓሳስባ ናብታ ናይ ቀደም ኣተሓሳስባ ኦልሞስት ይመጽእ ኣሎ ማለት እዩ። ንምንታይ እዩ እዚ ከዓ ምስ ተሃርመ፣ ምስ ተኸበበ፣ ምስ ተወቅዐ ጸላእቲ ምስ በዝሕዎ ማለት እዩ። ስለዚ ብወገን ትግራይ ብዙሕ ጽላኣት ክስፋሕፋሕ ርእየ ኣይፈልጥን እየ። እዚ ሕጂ ዘይነበረ ክንዛረብ የብልናን ማለት እዩ። ዝገርም እዩ። ንኺድ እስከ። ኣብ ትግራይ ዝሓለፈ 20 ዓመት እንታይ እዩ ተገይሩ? ቋንቋ ትግርኛ ጠቕሊሉ ጠፊኡ፣ በምሓርኛን ትግርኛን ኣምሓርኛን ተሓዋዊሱ ዝዛረብ ነይሩ ብትግራይ። ንሕና ፊልም ንሰርሕ ነርና። ሚለኑ ዝተሰርሐ ብኤርትራ እዩ። ንእሽተይ ሓወይ ክንዲ ሓሙተይ ኣብ ትግራይ ይረአ ነይሩ። ኣብ ትግራይ ክሳብ ክስታይ ኮይኑ ይረአ ነይሩ። እዚ ኩሉ ትግራይ ኤረ ቲቪ ርኢ ነይሩ። ኣብ ህዝቢ ሽረ ኤረ ቲቪ ክርኢ ውዕል ነይሩ። ምክንያቱ በምሓርኛ ገይሮም ኣፅሚሞሞ። ሕና ቅዳሴታትና ብቋንቋና ኢና ንቕድስ። ስለዚ ሲ ንሕና ዓቀብቲ ቋንቋ ኢና፣ ንሕና ዓቀብቲ ባህሊ ኢና። ዓቀብቲ ቋንቋ ኢኹም፣ ዓቀብቲ ባህሊ ኢኹም፣ ብጣዕሚ ኢና ነኽብሮ። ምኽንያቱ እቲ ባህልኹም ባህልና እዩ፣ እቲ ባህልና ከዓ ባህልኹም ስለ ዝኾነ እንተተኸቢሩልና ንምንታይ ብፍሉይ ኣኽቢሮሞ ኢልና ንኹራዕ ዓይነት ሰባት ኣይኮንናን። ቋንቋና ኢና ንቕድስ ደኢልካ፣ ንሕና ከዓ ነቲ ቋንቋኹም ብዘምፅኦ ቅዳሴ ኢና ንቕድስ። ብቋንቋ ግእዝ እዩ ዝቕደስ ኣብ ትግራይ ማለት እዩ። ስለዚ ፍልይ ብዝበለ መልክዑስ ክትግረም የብልካን። ቋንቋ ግእዝ እኮ ናይ ኣግኣዚ ቋንቋ እዩ። ብፍላይ ብሃገር ደረጃ ነውግዓሉ ነበርና ወግዒ ነውግዓሉ ቋንቋ ኣምሓርኛ እዩ። ስለዚ ካብ ኣምሓርኛ ቋንቋ ብዝዘያየደ መልክዑ ስለ ዘኽብርዎ እዮም ንዕኡ ተቐቢሎሞ ኢልካ ትሓስብ እንድሕር ደኣ ኮይንካ እቲ ጌጋ ካብኡ እዩ ዝመጽእ ማለት እዩ። ንሕና ንኹሉ ቋንቋታት ኢኳሊ ሪስፔክት ስለ ንገብር ኢና ብኸምዚ ዓይነት ቀጺልና ነርና ክብለካ እየ ዝደሊ። ዝገርም እዩ። ንኺድ እስከ። እወ፣ ብመጀመርታ እኮ ሓቂ ትሓይሽ ነቲ ተዓዛብ ናትና ከም ዝበልኩኻ፣ ኣትሊስት ካብ ሕጂ ንኔው ተስፋ ገብር ዕምቆት ናይ ትቕድም ብሽክለታ ወይ ኣፍልጦ ናይ ትቕድም ብሽክለታ ክህልዎ ስለምንታይ ሓጋዚ እዩ ማለት እዩ። ከም ቢንያም መጠን ንኤርትራ ወኪለ ይወዳደር ኣለኹ። ሶም እውን ከም ቲፎዞ መጠን ንኤርትራ ወኪሎም እዮም ቲፎዞ ዝገብሩ ኣለዉ። ስለዚ ብዝተፈላለየ መንገዲ ይሰምዐ ካብቶም ተቐዳደምቲ ባዕሎም፣ ካብ ኤርትራውያን ደገፍቲ ከም ዝብል መጺና ከምዚ ንሕና ፈሊጥና ይውደቕና ከምዚ ሕጂ ከምኡ ይበጽሖም እዩ ንዕኦም። ይበጽሖም እዩ ንዕኦም። ሕጂ ቀሊል ኣይኮን ሓቂ ትሓይሽ ከም ዝበሉካ፣ ወደ ቲፎዞ ናትካ ስኒ ምስሊ ናትካ እዩ። ካብኡ ስለ ዝመጻኻ። ንእግረ መንገዱ እቲ ለበዋ ናይ ቢንያም ግርማይ ማለት እዩ። ንበዚ ሕጂ እውን እንተትሰርሕሉ፣ ተንሰርሓሉ ኣብቲ ስፖርተኛ እዚ ኣብዚ ብጣዕሚ ጽቡቕ ጽቡቕ ዝበሃል ዓወታት ስለ ዝተራእየ ሓበን ስለ ዝኾነ ንኹሉ፣ ኩሉ ሰብ ከዓ ተዝሰርሓሉ። ንምንታይ ተኢልኩም፣ ኣፍልጦ እንተሊእካ እንታይ እንታይ ክትዛረብ ከም ዘለካ፣ እንታይ እንታይ ክትዛረብ ከም ዘይብልካ፣ ንዑ ዘይሃሲ፣ ንዑ ዝድግፍ ናብ መረጽካ ምእንታን ክትዛረብ ዝብል እዩ። ስለዚ እቲ ንስኹም ዘሕደርኩሞ ኢንፍሉወንስ ወይ ከዓ ጽዕንቶ ኣባይሲ ንሳቶም እውንስ ንሕና እንዳፈለጥና ኣይኮናን ከምኡ ጌርናካ ንኽብሉ ንባዕሉ ኢቭን ገይርዎም እዩ። ቀሊል ዝበሃል ኣይኮነን እዩ ዝብል ዘሎ። ዝገርም እዩ። ንኺድ እስከ። ገና ከዕውደኩም እየ፣ ጨርቅኹም ከደርብየኩም እየ እብለኩም ኣለኹ። ተግባራትኩም ብምሉእ ከውፅኦ እየ ገና። ተዓውዱ ኢኹም ገና። ከዕውደኩም እየ ገና። ገና ሓጋዚ ተረኺበ፣ በተለይ ሚድያ ከፊተ ይብለኩም ኣለኹ። ሚድያ ከፊተ ብውዕል ብመስረጃ። ክቡራትን ፍቱዋትን ተኸታተልቲ ሽደን ሪኣክተስ ዋን፣ ናይ ሎማዓንቲ ሒዘልኩም ዝመጻኹ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ፣ ኣብ መወዳእታ ድማ ሸረፈሎ ስለ ትብሉን ናብ ካልኦት ስለ ተባጽሑን ኣዝየ ኣዝየ ዘመስግነኩም ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።